ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 20 ጥሪ 2023 ናብ ዝተዳለወ ዜናታት፣ ምውጻእ ሰራዊት ኤርትራ ካብ ትግራይ ብዝምልከት ብነበርቲ ከምኡ ድማ ብማዕከናት ዜና ዓለም ተዘርጊሑ ዘሎ ሓበሬታ፣ ፕሬዚደንት ሩዋንዳ ፖል ካጋመ ንወዱ ሓደ ካብ ናይ ቀረባ ዓጀብቱ ክኸውን መዚዝዎ ምህላው ምግላጹ፣ ኣብ ኢትዮጵያ ክልል ኦሮሚያ ዝተፈጸመ ኣስካሕካሒ ቅትለት ብዝምልከት ኣብ ልዕሊ ጥርጡር ናይ ሞት ፍርዲ ምውሳኑ፣ ደቡብ ኣፍሪቃ ኣብ ማያዊ ግዝኣታ ንሩስያን ቻይናን ወተሃደራዊ ልምምድ ከካይዳ ምፍቃዳ፣ ንሃገራት ምዕራብ ኣስጊኡ ምህላው ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ሃገር ሩዋንዳ ፖል ካጋመ ኢያን ካጋመ ንዝተባህለ ወዱ ሓደ ካብ ናይ ቀረባ ዓጀብቱ ክኸውን ከም ዝመዘዞ ተሓቢሩ። ናይ ምክትል ተሌንተ መዓርግ ዘለዎ ኢያን ኣብ ሓለዋ ፕሬዚደንትን ስድራ ቤቱን ኣብ ዝተዋፈረት ፍልይቲ ኣሃዱ ክስልጥን ድሕሪ ምጽንሑ እዩ ኣብዚ ቀረባ መዓልታት ናብቲ ጽፍሒ ተጸንቢሩ ዘሎ። ፕሬዚደንት ካጋመ ብ15 ጥሪ ኣብ ናይ ቤተ ክርስቲያን ናይ ቁርሲ ዕድመ ኣብ ዝተረኽበሉ እዋን ወዱ ዓጂብዎ ክኣቱ ንመጀመርታ ግዜ ብወግዒ ከም ዝተረኣየ መርበባት ዜና ሓቢረን። ንሩዋንዳ ካብ 2000 ዓመተ ምህረት ኣትሒዙ ዝመርሕ ዘሎ ፕሬዚደንት ካጋመ ወዱ ኣብ ውሽጥን ወጻኢ ዓድን ኣብ ዝመሃረሉ ዝነበረ እዋን ብተደጋጋሚ ክበጽሖ ተራእዩ ከም ዝነበረ ዝዝከር እዩ። ሰራዊት ኤርትራ ካብቲ ተቖጻጺርዎ ዝጸንሐ ዝተፈላለየ ከባቢታት ትግራይ ብዓበይቲ መካይን ክወጽእ ከም ዝረኣዩ ናይ ዓይኒ መሰኻኽር ሓቢሮም ክትብል ማዕከን ዜና ኣሶሺየትድ ፕረስ ሓቢራ። ካብ ሎሚ ንግሆ ጀሚሩ ኣብ ብዙሓት መካይን ዝተጻዕኑ ሰራዊት ኤርትራ ብኣንፈት እንዳባ ገሪማ ብምምጻእ ነታ ከተማ ኣቋሪጾም ከም ዝሓለፉ ነበርቲ ከተማ ዓድዋ ሓቢሮም። ኣብ ከተማ ሽረ ዝርከብ ሓደ ሰራሕተኛ ሰብኣዊ ረድኤት ንማዕከን ዜና ኣሶሺየትድ ፕረስ ሎሚ ዓርቢ ኣብ ዘመሓላለፎ ሓበሬታ፣ እቶም ናይ ኤርትራ ሰራዊት ካብ ከተማ ሽረ ብዓብዪ ቃፍላይ ክወጹ ከም ዝረኣየ ክገልጽ እንከሎ፣ ብዙሓት ሰራዊት ኤርትራ ዝጸዓና ዓበይቲ መካይን ከም ዝረኣየ እውን ገሊጹ ኣሎ። ካልእ ሽሙ ክጥቀስ ዘይደለየ ናይ ዓይኒ ምስክር ዝኾነ ነባሪ ኣብ ዝሃቦ ሓበሬታ ድማ፣ ገለ ካብተን ሰራዊት ኤርትራ ጽዒነን ዝነበራ ዓበይቲ መካይን ናብ ኣንፈት ሸራሮ ዝርከብ ዶባት ኤርትራ ይኸዳ ከም ዝነበራ ሓቢሩ። ካሊእ ኣብ ከተማ ኣኽሱም ዝምቕማጡ ሰራሕተኛ መንግስቲ ዝኾነ ናይ ዓይኒ ምስክር ኣብ ዝሃቦ ሓበሬታ ድማ፣ ነበርቲ ከተማ ኣኽሱም ቅድሚ ሰራዊት ኤርትራ ምውጽኦም፣ እተን ነቶም ሰራዊት ጽዒነን ዝነበራ ዓበይቲ መካይን ዝሓልፋሉ መንገዲ ከወግድዎ ከም ዘለዎም ሓበሬታ ተዋሂብዎም ከም ዝነበረ ክገልጽ እንከሎ፣ ካልእ ነባሪ ከተማ ዓድዋ ድማ ሰራዊት ኤርትራ ክወጹ ከም ዝረኣየ ምስክርነቱ ሂቡ ኣሎ። ማዕከን ዜና ኣሶሺየትድ ፕረስ ነዚ ጉዳይ ብዝምልከት ብወገን ትግራይ ይኹን ብወገን መንግስቲ ፈደራል መልሲ ክትረክብ ኣብ ዝፈተነትሉ እዋን ዝኾነ መልሲ ከም ዘይተዋህባ ገሊጻ ኣላ። ማዕከን ዜና ቢቢሲ ብዛዕባ ምውጻእ ሰራዊት ኤርትራ ካብ ትግራይ ኣመልኪታ ዘርጊሓቶ ኣብ ዘላ ሓበሬታ ድማ፣ ካብ ንግሆ ጀሚሮም ኣብ ብጣዕሚ ብዙሓት መካይን፣ ዓበይቲ ስካንያታት፣ ኣውቶቡሳት፣ ሲኖ፣ ኣይሱዚ፣ ፒክኣፕን ተጻዒኖም ክወጹ ኣርፊዶም ክብሉ ናይ ዓይኒ መሰኻኽር ከም ዝሓበሩ ገሊጻ ኣላ። ንብዝሒ እቶም ወተሃደራት ከም ጻጸ ክብል ዝገለጸ ሓደ ወሃቢ ርእይቶ፣ እተን መካይን ናይ ጥሩምባ ድምጺ የስምዓን እቶም ወተሃደራት እውን ይደርፉ ከም ዝነበሩ ተዛሪቡ። ባንዴራ ገይሮም እንዳደረፉ፣ ከምኡውን ኣብተን መካይን ዝተፈላለየ ጭርሖታት ለጢፎም ነይሮም፣ ኤርትራዊ ይምክት ይዕወት ዝብል ጭርሖታት ገይሮም ክጓዓዙ ኣርፊዶም ኢሉ ኣሎ። ሰራዊት ፈደራል ብወገኑ ንወሰናስን እታ ከተማ ይሕሉ ከም ዝነበረ እቶም ነበርቲ ገሊጾም። ቅድሚ ክልተ መዓልቲ ብተመሳሳሊ ሰራዊት ኤርትራ ዝጸዓና መካይን ንኣንፈት ራማ ከም ዝኸዳ ዝገልጽ እቲ ቢቢሲ ዘዘራረቦ ናይ ዓይኒ ምስክር፣ እተን ሎሚ ዝሓለፋ መካይን ካብ ሰራዊት ብተወሳኺ ዝተፈላለየ ኣቑሑት ጽዒነን ምንባረን ገሊጹ። ቅድሚ ክልተ መዓልቲ ንከባቢ ዓዲ በራኽ ካብ 20 ክሳብ 30 ዝኾና መካይን ሓሊፈን። እቲ ናይ ሎሚ ዝተፈልየ ዝገብሮ ሓደ ብዝሒ፣ ካልኣይ ኩሉ ነገር ጽዒኖም እዮም። ክንድዚ ዘይትብሎ ጀሪካናት ኣእካል ተጻዒነን ነይረን። ከም ጸረ ነፈርቲ ዝኣመሰለ ከበድቲ ኣጽዋር እውን ኣብ ኣይሱዙ ተጻዒኑ ሓሊፉ ክብሉ ተዛሪቦም። ብመሰረት ኣብ መንጎ መንግስቲ ፈደራልን ትግራይን ዝተበጽሐ ውዕል ሰላም፣ ሓይልታት ትግራይ ዕጥቂ ከቢድ ብረት ንመንግስቲ ፈደራል ኣብ ዘረከበሉ፣ ምውጻእ ሓይልታት ወጻእን ኣባላት መንግስቲ ፈደራል ዘይኮኑ ዕጡቓትን ካብ ትግራይ ይፈጸም ዝብል ስምምዕ እዩ ነይሩ። ሓይልታት ትግራይ ዕጥቂ ከበድቲ ኣጽዋር ምርካብ ምጅማሮም ስዒቡ፣ ኣባላት ፍሉይ ሓይሊ ኣምሓራ ካብ ከባቢታት ሽረ ምውጽኡ ምጅማሮም ምክልኻል ሰራዊት ኢትዮጵያ ኣብ ዝሓለፈ ሰሙን ዝገለጸ ኮይኑ፣ ብዛዕባ ምስሓብ ሰራዊት ኤርትራ ግን ዝጋጨዉ ሓበሬታታት እዮም ክስምዑ ጸኒሖም። ገለ ንሰራዊት ኤርትራ ዘለዎም ደገፍ ዝገልጹ ዘለዉ ኤርትራውያን፣ ሓይልታት ኤርትራ ካብ ትግራይ ይወጹ ከም ዘለዉ ዘርኢ ስእልታት ኣብ ማሕበራዊ መራኸቢታት፣ ብፍላይ ድማ ኣብ ትዊተር ብብዝሒ ክዝርግሑ ይረኣዩ ኣለዉ። ቢቢሲ ዘዘራረቦም ነበርቲ ከተማ ኣኽሱም ብግዲኦም፣ ሎሚ ካብ ንግሆ ሰዓት 8:30 ጀሚሩ ብዓሰርተታት ዝቑጸራ ሰራዊትን ኣጽዋርን ዝጸዓና መካይን ነታ ከተማ ኣቋሪጸን ንሽረ ገጸን ይኸዳ ከም ዘለዋ ገሊጾም። ነባሪ ከተማ ኣኽሱም በሪሁ ካሕሳይ ንማዕከን ዜና ቢቢሲ ኣብ ዝሃቦ ሓበሬታ፣ ታንክታትን መዳፍዕን ሓዊሱ ወተሃደራት ዝጸዓና መካይን ብከተማ ክሓልፋ ኣርፊደን ኣለዋ ክብል እንከሎ፣ ሕጂ ዝሓልፋ መካይን ይቖጽር ኣለኹ። 70 መካይን፣ 12 ታንኪ፣ ኣርባዕተ ዙ 23 ቆጺረ ኣለኹ። ይሓልፋ እየን ዘለዋ። ዝተፈላለያ መካይን እየን። ሰብ ጽዒነን፣ ኣቑሑት ጽዒነን እየን ዝሓልፋ ዘለዋ። ብኣንፈት ዓድዋ መጺአን ንሽረ ገጽ ይኸዳ ኣለዋ ኢሉ ነይሩ። ብተወሳኺ እዚ ናይ ዓይኒ ምስክር፣ ነበርቲ ከተማ ኣኽሱም ኣብ ጎደናታት መሊኡ ብምውጻእ ነቲ ዝሓልፍ ሰራዊት ይጽበ ምህላዉ ተዛሪቡ። ጠቕሊሎም ዝወጹ ዘለዉ ይመስሉ፣ ህዝቢ ድማ ተሓጒሱ ጎደናታት መሊኡ ይረአ ኣሎ ክብል ተዛሪቡ። ካልእ ነባሪ ከተማ ኣኽሱም ድማ ኣብ ተሰሓብቲ መካይን ወተሃደራት ብብዝሒ ኣለዉ፣ ኣብ ማእከል ድማ ኣጽዋር ዝጸዓና መካይን ኣለዋ። ዛጊት 100 ዝኾና መካይን ኣትየን ኣለዋ። ክንድዚ ዝኣክል ቁጽሪ ክንቀሳቐስ ርኢና ኣይንፈልጥን ክብል እዩ ተዛሪቡ። ንነዊሕ እዋን ብዛዕባ ኣብ ኲናት ትግራይ ዝነበራ ተሳትፎ ዕላዊ መግለጺ ዘይሃበት ኤርትራ፣ ብዛዕባ እዚ ሎሚ ዝወዓለ ኩነታት ብዝምልከት ዝኾነ ሓበሬታ ዘየውጽአት ዘላ ኮይና፣ መንግስታዊት ጋዜጣ ሓዳስ ኤርትራ ግን ኣብ ናይ 18 ጥሪ ሕታማ፣ ሰራዊት ኤርትራ ኣብቲ ን2 ዓመት ዝጸንሐ ኲናት ንሰራዊት ኢትዮጵያ ጠቓሚ ሓገዝ ገይሩ ክትብል ጽሒፋ ነይራ እያ። ኣብ ኢትዮጵያ ክልል ኦሮሚያ ዞባ ባሌ ወረዳ መደዋላቡሉ ንክልተ ደቁ ብኣሰቃቂ ኣገባብ ዝቐተለ ኣቦ ብሞት ክቕጻዕ ተፈሪዱ። ኣኽባሪ ሕጊ ዞባ ባሎ ከድር ኣብዳ ከም ዝሓበሮ፣ እቲ ቅትለት ቅድሚ ሓደ ሰሙን ከም ዝተፈጸመ ክገልጽ እንከሎ፣ ኣቦ ሓሙሽተ ቆልዑን ዕድሚኡ ኣብ 30ታት ዝርከብን ነዚ ገበን ዝፈጸመ መሓመድ ዓብድራሕማን ዝተባህለ ኣቦ ነቶም ክልተ ደቁ ከም ዝቐተሎም ንፖሊስን ንቤት ፍርድን ቃሉ ከም ዝሃበ ኣኽባሪ ሕጊ እቲ ወረዳ ገሊጹ። መሓመድ ዓብድራሕማን ነቶም ደቂ 6ን 7ን ዓመት ደቁ ኣብ ዝቐተለሉ መዓልቲ፣ ክልቲኦም ምስኡ ከብቲ ንምሕላው ንበረኻ እኳ እንተወጹ፣ ምሸት ግና ንበይኑ ንገዛ ከም ዝተመለሰ እቲ ኣኽባሪ ሕጊ ገሊጹ። ፈጻሚ እዚ ገበን ዝኾነ መሓመድ ዓብድራሕማን ምሸት ናብ ገዛ ምስ ተመለሰ፣ እቶም ምስኡ ዝወፈሩ ዘይዲድን ኣራሶን ዝተባህሉ ደቁ ኣብ በረኻ ከም ዝጠፍእዎ ንበዓልቲ ቤቱ ከም ዝሓበረ ኣኽባሪ ሕጊ ገሊጹ። ብድሕሪ እዚ ነበርቲ እቲ ከባብን ቤተሰብን ነቶም ኣብ በረኻ ጠፊኦም ዝተባህሉ ህጻናት ንምርካብ ክደልዩ እዮም ጀሚሮም። እቲ ምድላይ ኣሰር እዞም ህጻናት ንሓደ ሰሙን ክቕጽል እንከሎ፣ ኣብ ከምዚ ኩነታት እንከሎ ነበርቲ እቲ ከባቢ እቲ ኣቦ ብዘርእዮ ዝነበረ ዘይንቡር ምንቅስቓስ ክጥርጥርዎ ከም ዝጀመሩ፣ ነቶም ህጻናት ኣብ ምድላይ ንዝነበሩ ሰባት ከኣ ናብቲ እቶም ህጻናት ዝተቐብሩሉ ከባቢ ገጾም ክኸዱ እንከለዉ ናብኡ ከይከዱ ክኽልክሎም ምስ ጀመረ ከም ዝጠርጠርዎ እውን እቲ ኣኽባሪ ሕጊ ገሊጹ። መርመራ ፖሊስ ከም ዘረድኦ፣ ሬሳ ናይቶም ህጻናት ምስ ተቐትሉ ድሕሪ ሓደ ሰሙን እዩ ተረኺቡ። ነቶም ህጻናት ዝደልዩ ዝነበሩ ሰባት ኣፈንጮም ስርስር ጨና ዝነበሮ ጎዳጉዲ ረኺቦም ምስ ኳዓትዎ፣ ኣስከሬን ናይ ክልቲኦም ህጻናት ክረኽብዎ እዮም ክኢሎም። ነበርቲ ብቕትለት እቶም ህጻናት ንኣቦ እቶም ህጻናት ከም ዝጥርጥርዎ ንፖሊስ ምሕባሮም ኣኽባሪ ሕጊ ይገልጽ። ኣባላት ፖሊስ እውን ነቲ ዝተዋህቦም ሓበሬታ ምርኩስ ብምግባር መርመራ ኣብ ዝጀመሩሉ፣ እቲ ዝተጠርጠረ ኣቦ ነቲ ገበን ከም ዝወዓለ ምግላጹ እቲ ኣኽባሪ ሕጊ ገሊጹ ኣሎ። ኣኽባሪ ሕጊ ከድር ብምስዓብ፣ እቲ ኣቦ ናይ እምነትን ክሕደትን ቃል ኣብ ዝሃበሉ እዋን ነቶም ደቁ ከም ዝቐተሎም፣ ከመይ ገይሩ ከም ዝቐተሎምን ብዝርዝር ሓቢሩ እዩ ዝብል። ብመሰረት እቲ ኣኽባሪ ሕጊ ሂብዎ ዘሎ ሓበሬታ ድማ፣ እቲ ጥርጡር ኣብ ናይ እምነት ቃሉ ነቲ ወዲ 7 ዓመት ወዱ ብፋስ ክልተ ግዜ ሃሪሙ ምስ ኣውደቖ፣ ኣብ እንስሳ ዘገዳም ዝኳዓትዎ ጉድጓድ ከም ዘእተዎ፣ ነቲ ወዲ 6 ዓመት ወዱ ከኣ ብህይወት እንከሎ ብርእሱ ሒዙ ናብቲ ጉድጓድ ከም ዘእተዎ ገሊጹ እዩ ዝብል። እቲ ገበነኛ ከም ዝሓበሮ፣ ነቲ ዓቢ ወዱ ቀቲሉ፣ ነቲ ምንኣሱ ግን ብህይወት እንከሎ እዩ ቀቢርዎ። እዚ ኣቦ ቅድሚ ሕጂ ዝኾነ ዝተፈለየ ባህሪ ዘርኢ ወይ ነዚ ገበን ክፍጽም ዝደፋፍኦ ነገር እንተሃልዩ፣ ንኣኽባሪ ሕጊ እቲ ዞባ ከድር ሕቶ ኣብ ዝቐረበሉ፣ ዝኾነ ዝተፈለየ ነገር ከም ዘይነበረን ጥዑይ ኣእምሮ ዘለዎ ከም ዝኾነን ንኹነታቱ ክከታተል ዝጸንሐ በዓል ሞያ ጥዕና ከም ዝሓበረ ኣብሪሁ ኣሎ። ብድሕሪዚ ቤት ፍርዲ ነቲ ጥርጡር ብቕትለት ክልተ ደቁ ንሞት ፈሪድዎ እዩ ዝርከብ። ደቡብ ኣፍሪቃ፣ ሓይሊ ባሕሪ ሩስያን ቻይናን ኣብ ህንዳዊ ውቅያኖስ ኣብ ዝርከብ ክሊ ማያታ ሓበራዊ ወተሃደራዊ ልምምድ ከካይዱ ፈቒዳ። እታ ሃገር ኣብቲ ካብ 17 ክሳብ 27 ለካቲት ኣብ ገማግም ባሕሪ ደርባንን ሪቻርድ በይን ዝካየድ ግዙፍ ወተሃደራዊ ልምምድ ሩስያን ቻይናን ክትጽንበር ምዃና እውን ኣፍሊጣ ኣላ። ኲናት ሩስያን ዩክሬንን ዝጀመረሉ 24 ለካቲት ሓደ ዓመቱ ኣብ ዝቑጽረሉ ዕለት እዩ እቲ ሓበራዊ ወተሃደራዊ ልምምድ ክካየድ ተመዲቡ ዘሎ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ምስ ደቡብ ኣፍሪቃዊት መዘንኡ ናላዲ ፓንዶር ብዛዕባ እቲ ልምምድን ካልእ ክልተኣዊ ጉዳያትን ንምምይያጥ ናብታ ሃገር ከምርሕ እዩ። ሩስያ ኣብ ልዕሊ ዩክሬን ኲናት ምኽፋታ ካብ ምኹናን ዝተቖጠበት ደቡብ ኣፍሪቃ፣ ኣብ ጉዳይ እተን ክልተ ጎረባብቲ ሃገራት ጸግዒ ከም ዘይትሕዝን ዘለወን ምስሕሓብ ድማ ብዘተ ክፈትሓን እያ እትላቦ። ምስ ሃገራት ምዕራብ ጥቡቕ ዝምድና ዘለዋ ደቡብ ኣፍሪቃ፣ ንሩስያ ኣብ ርእሲ ዘይምኹናና፣ ዝመጽእ ወርሒ ን10 መዓልታት ምስ ቻይና ንዝካየድ ናይ ሩስያ ልምምድ ሓይሊ ባሕሪ ክሊ ማያታ ምፍቃዳ፣ ሃገራት ምዕራብ ብስግኣት ይጥምትኦ ኣለዋ። ኣብ ሓምለ 2023 ምስ ሃገራት ኣፍሪቃ ዋዕላ መዲባ ዘላ ሩስያ፣ ጎኒ ጎኒ እቲ ኣብ ኣፍሪቃ ናይ ፖለቲካ ጽልዋ ንምፍጣር እተካይዶ ዘላ ዲፕሎማስያዊ ዘመተ፣ ኣብ ሓያሎ ሃገራት ናይዛ ኣህጉር ወተሃደራዊ መዓስከር ንምኽፋት ተንቀሳቐስ ምህላዋ ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።